በትግርኛ እናመሰግናለን በይስ በትግርኛስ ትግርኛ ትችያለሽ? አይ አትልም። ለምን? አንድ ትግርኛ በእናትሽ ኤርትራ ታውቂያታለሽ? ኤርትራ ሰላም ጋይስ ከመይ ቀኒኹም ካብ ፊሊ I'm back وحدش فيديو ተመሊሰ ለኹ ነሎም አንድ ቪዲዮ በምክንያት حدش ዓመት እስኪ ንዝኾነ ይኹን ኣብ ጎደና ዝቕመጡ ቆልዑ ብፍላይ ያለው ዝሰርሑ ላይክ ሚዛን ገለ ዝሰርሑ ቆልዑ ኣለዉ እና ንዕኦም ረኺብና እስኪ ደሶም ኣይልሙኑን እዮም ብጣዕሚ ይድሕኩሰካ ኣይልሙኑን እዮም ግን ሓንቲ ሚዛን ሒዞም እዮም ዝሰርሑ ስለዚ እስኪ ንዕኦም ደስ ዝብሎም ነገር ሎም ዓንቲ ብምክንያት حدش ዓመት ንግበረሎም ክዳውንቶም ወይላ ጫማታቶም ንቀይረሎም ስለዚ ከም ክንገብር ኢና ክሳብ ፋይናል መደብ ሳይፅንሑ ሰላም ጋይስ እቲ ሚዛን ዝሰርሕ ቆልዓ ዝብለኩም ኣብዚኣ ነይሩ ኣጋጣሚ የለን ሕጂ ኣርኖ ቀንዲ ንዑ የለ ነይረ ሶ ጋይስ ፋይናሊ ድሕሪ ክንደይ ረኺበዮም ፋይናሊ ነዚኦም ረኺበዮም ኣለኹ እዚኦም ክልቲኦም ቀጻልዮም ሚዛን ዝመዙኒ ስኻመን ሽምካ ስመ ማን ነው አንተስ ስመ ማን ነው ሽምካ ምን አክሊሉ ኦኬ ፍሬንዲ ሁሉ ጊዜ አፍ ደገ ተመዘን እንዳበለ ይድርብሻል እሺ ሁለታችሁ እስኪ ልመዘንሽ እስኪ ሚዛኑ አስቀምጡ سنت 65 65 እዚህ ጋስ አብዚ 65 አብዚ ኻኒ 50 55 የተለያየ ነው አይደል እስኪ ለኩት እስኪ ያሳዝነዋል በጣም በቃ 5 ሰዓት ውጪ እንዲህ ነው የሚያድሩት እውነት ወይ እውነት ግን ደስ የሚል ነገር እንትን አይለምኑ እዞም ትሪኦም ዘለኹም ህፃናት ብዝተፈላለዩ ምክንያት ካብ ስድሮም ወፂኦም ካብ ወላይታ ዝተባሃለ ዞን ናይ ኢትዮጵያ መፅኦም ኣብ ኣዲስ ኣበባ ዝቕመጡ ዘለዉ እዮም አሪፍ ነው እሱ አሪፍ ነው ይበቃላ ብዙም አማርኛ ብዙም አይችልም አይደል እሱ ይሻላል ምንድነው የሚችለው እሱ ወላይታ ኦኬ ወላይታ ነው የሚችለው አንተስ ወላይታ ትችላለህ እንዴ አችልም አይደል እዚህ ወላይታ ይድዛረብ ብዙ አምሓርኛ ይከልኒ እዚ ፍሬንድ ግን እዚ ቀንድ ፍሬንድ ትሪኦ ዘለኹም ፍሽኽ ተኣመለይ ኩሉ ግዜ ፍሽኽ እንዳበለይ ኣብ ስርሑ ዝእትወና መረጥ የተኛው እሱ ጥቁር ይሻላል ከም ተቁልና ንፈልጦ ኣብ አዲስ አበባ ብዝተፈላለየ ምክንያት መፅኦም ገሊኦም ዓቕሚ ረኺቦም ኣብ ስራሕ ክሳተፉ ከለዉ ገሊኦም ከዓ ኣብ ናይ ጎደና ናብራእትዮም ብዝተፈላለየ ናይ ወልፍታትን ናይ ስርቅን ክኾኑ መብዛሕትኦም ንሪኢና እዚኦም ካብኡ ፍልይ ዘብሎም ኣብ ከባቢና ቀጻል ስለ ዝሪኦም በታ ዝረኸበዋ ሚዛን ንሓደ ሰብ ሓደ ናቕፋ እንዳኸፈሉ ናይ መዓልታዊ እንጀሮኦም ክምእልሉ ስለ ዝሪኦም እቲ ብጎደና ምሕዳር ግን ኣይተረፈን ኩማና ፌራሪ አንተ ደግሞ ናይክ እኔ አሪፍ ነው እሺ በቃ ጫማ ይሄ ይሻላል ታቸው ቆንጆ ና በዚህ ገባሽ አድርገው ኤልሳ ትሪኦ ለኹም ወድገዛትና ይና ሓድሽ ዓመት ሬዎ ሽኩር ፒስ
واو لا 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 እናመሰግናለን። ዋጋ ዳርጋ ብጥሩ ሀያ ሂባትና ምን ማለት ነው? ዋጋ በጣም ነው ዋጋ በጣም አስተያየት ነው ያደረግሽልኝ ማለት ነው። በጣም አመሰግናለሁ። እሺ አንተም አመሰግናለሁ። አረ ችግር ሰላም ነው አመሰግናለሁ። እናመሰግናለን። ስለደግነትህ እግዚአብሔር ይስጥልኝ። ስለደግነት ሁላችን አንቺም ቀነስሽልኝ አይደል? እናመሰግናለን። እሺ በትግርኛ እናመሰግናለን በይስ ያሚለ ያሚለ እሺ ቻውሽ ሶ ጋይስ ሕጂ ከዓ ከም ትሪኦ ዘለኹም ሻወር ክገብሩ እየ እትዮም ዘለኹ قال عين سرحتني كينكم حج النيت ايش بقول አመሰግናለሁ እሺ እሺ አመሰግናለሁ በትግርኛስ ትግርኛ ትችያለሽ ለምን አንድ ትግርኛ በእናትሽ ኤርትራ ታውቂያታለሽ ኤርትራ ኤርትራ እዛ ኤርትራ ጎረቤት እሺ ወዲ ቻው ቻው ቦልሽ ቻው አመሰግናለሁ እሺ ቻው ሩሑስ ቅንያት ልደትን ሓድሽ ዓመትን ክገብረልኩም እንዳተመነኹ ሎማ ዓንት ዘዳለኹ ቪድዮ ዝመስል ነይሩ እንድሕር ፈቲኹሞ ላይክ ግበሩ ሳብስክራይብ ኣይትረስዑ ፒስ